ሰላሙ ዓለይኩም ወረሕመቱላሂ ወበረካቱ። ንቕጽል ኣለና ማለት እዩ ኣብቲ ናይ ማይክሮሶፍት ወርድ። ሕጂ እዚ ማይክሮሶፍት ወርድ እዚኣ ንዕፀዋ እሞ ኣብዚ ኢና ዝበዝሕ ግዜና ነጥፍኦ ማለት እዩ፣ ኣብዚ ብኢንተርነትን። ምክንያቱ ዝበዝሕ ሰብ ኣብዚ እዚ ስለ ዝጥቀመሉ። ኦኬ፣ ሕጂ እንታይ ንግበር? ማይክሮሶፍት ወርድ እንታይ ክትገብረላ ትኽእል ካልእ ከ? እታ ወርድ ፓድ ርኢናያ፣ ቀሊል ኢኻ ትሰርሓላ ማለት እዩ። እዛ ወርድ ፓድ ዝበልናያ ድማ እዚኣ ማለት እዩ። እዛ ወርድ ፓድ ዝበልናያ ኣበላ? ወርድ ፓድ ዝበልናያ እዚኣ ቁሩብ ኢኻ ትሰርሓላ። እዛ ማይክሮሶፍት ወርድ ግን ትሽየጥ እያ፣ ብዙሕ ኢኻ ትሰርሓላ። ኦኬ፣ ኣብታ ማይክሮሶፍት ወርድ ንኺድ ሕጂ። ኦኬ፣ ሕጂ ኣብዚኣ ከይድና እንታይ እንታይ ክትገብር ትኽእል በዛ ማይክሮሶፍት ወርድ? እንታይ እንታይ ክትገብር ትኽእል? ኣብቲኣ ክትገብሮ ዘይትኽእል ማለት እዩ። ኣብቲኣ ክትገብሮ ትኽእል ኩሉን ካልእን ዝያዳ ነገር ክትገብር ትኽእል። ኦኬ፣ ንኣብነት እንታይ ንግበር? ሕብሪ ጠብዓን ክትገብሮ ትኽእል ኢኻ፣ ጌርና ነርና ኣብቲኣ። ካልእ እዚ ንኣብነት ታሽሙ ትገብሮ ደሊኻ፣ ትቕይሮ ደሊኻ፣ እዚ ከም ድላይካ ክትገብሮ ትኽእል ኢኻ ማለት እዩ። ኦኬ፣ ክትቅይሮ ትኽእል ደሊኻ ከምዚ ብዙሕ ነገራት ኣለዋ ማለት እዩ። ነዚ ድማ እንታይ ክትገብሮ ደሊኻ? እንታይ ክትገብሮ ደሊኻ ንበል? ኦኬ፣ ነዚኣ ንባዕላ ክተፀብቓ ደሊኻ ነዛ ፔጅ። ሕጂ ኢንሰርት ንብላ ኣብዚ፣ ፔጅ ቦርደር ንገብረላ ነዚኣ። ኣብዚ ፔጅ ቦርደር ከይድና ኣብዚ ዲዛይን ዶ ንኸይድ መጀመርያ? ኣብዚ ንኸይድ መጀመርያ ኣብዚ ዲዛይን። ሕጂ እዚ ፔጅ ቦርደር ንኸይድ። ኣብዚ ፔጅ ቦርደር ድማ እንታይ ንገብር? ንኩላ ከምዚ ጌርክሲ ግበርልና ንብላ። እዚ ዋላ ሓንቲ ትግበር ማለት እዩ። እዚ ከዓ ቁሩብ ግበርልና ንብላ ኣለና። እንታይ ዓይነት ኢና ደሊና? ብጣዕሚ ብዙሕ ዓይነት ኣለና። ሕብሪ ክንቀይረሉ ንኽእል ኢና። እዚ ሕንፃፅ መርጓዱ እዚ ክንውስን ንኽእል፣ ክንመርፅ ንኽእል ኢና። ኣብዚ ድማ እንታይ ዓይነት ደሊና ኣለና? ሕጂ ንኣብነት ፊዮሪ ንግበረላ። ፊዮሪ ጌርናላ ማለት እዩ። ነታ ምንሽሙ ኣፀቢቕናያ፣ ፊዮሪ ጌርናላ። ኦኬ፣ ሕጂ ካልእ ድማ እንታይ ደሊና ክንገብረላ? ከለር ነታ ፔጅ ድማ እዚ ኣይዓጀበናን፣ ካልእ ዓይነት ሕብሪ ደሊና ክንገብረላ ንብል። ንኣብነት ከምዚ ክንቀይረላ ደሊና፣ ዋላ ብጫ ዋላ እዚ፣ ወይ ድማ ፊል ኢፌክት ንብላ። ሕጂ እዚ ድማ ክልተ ዓይነት ሕብርታት ማለት እዩ። ከምዚ ንመርፅ፣ እተን ክልተ ዓይነት ሕብርታት ድማ ንመርፀን ኣብዚ ማለት እዩ። ኣበይ ንመርፀን እተን ሕብርታት? ቱ ከለርስ ንብለን፣ ክልተ ሕብሪ። እዛ ላዕሊ የምኪን እንታይ ንግበራ? ሃሳስ ብጫ ንግበራ። እዚኣ ድማ ድምቕ ዝበለት ብጫ ንግበራ። ሕጂ እዚ ድማ ናበይ ትኸይድ? ካብ ሃሳስ ንደሚቕ ድዩ ወላ ካብ ደሚቕ ንሃሳስ? ሕጂ ብዙሕ ነገራት ኣሎ ከምሳት ክትገብረላ ትኽእል ኢኻ ማለት እዩ እታ ማይክሮሶፍት ወርድ። ብዙሕ ነገራት ግን እቲ ንጥቀመሉ፣ እቲ ብዙሕ ሰብ ዝጥቀመሉ ሰብ እየ ዝመርፅ ዘለኹ እምበር ብዙሕ ነገራት ክትገብረላ ትኽእል ኢኻ። ኦኬ፣ ማይክሮሶፍት ወርድ ኣይ ቲንክ ኣኽለና መስለኒ። ሕጂ እዚኣ ሕጂ ሴቭ ንግበራ እንደገና፣ ሴቭ ኣዝ ኢልና። ሕጂ እታ ሰበይቲ እዛ ኣልማዝ ዝበልናያ እንታይ ደለየትን? ነዚኣ ሲ ኣብኡ ኮላ ብልዕሊኣ ረዘመ ሓደ ኢላ ሴቭ ክትገብራ ኣይደለየትን። ነዛ ናይ ቅድሚ ሕጂ ዝነበረት ከምታ ደላታ ክትገድፋ ደልያ። ነዛ ሓዳሽ ጌራታ ደላ ዝውሳሲኻትላ ደላ ግን ክልተ ክትገብረን ደልያ፣ እታ ዋላ ሓንቲ ደይብላን እታ ካልኣይትን። ኦኬ፣ ሴቭ እንድሕር ኢልና ኣብዚኣ ሴቭ ክትገብራ እያ። እንተመሊስና ኣብዚ ረዘመ ክልተ ንብል ኣብዚ። ሕጂ ክልተ ኣለና ማለት እዩ። እታ ፃዕዳ ሕብሪ ከይገበርናላን ምስ ገበርናላን። እዚ ድማ እንታይ እዩ ፅቡቅ፣ ንሓንሳእ ኣይተረጋግፅን፣ ታሽሙ ትኸውን እኖ ተገይረላሲ ትባላሸወኒ ዶ ገለ ትብል። ካብ ከምኡ ትጠራጠር፣ ሴቭ ኣዝ ከም ካልእ ዓይነት ሴቭ ጌርካ ካልኣይቲ ቁፅሪ 2 ትብላ። ሽዑ እታ ሓንቲ እታ ኦሪጂናል ከምታ ዘላ ተላትካ ማለት እዩ። ካልእ ኦኬ፣ ፕሪንት ድማ ሕጂ እንታይ ደሊኻ? ፕሪንት ክትገብሮ ደሊኻ። ፕሪንት ክትገብር እንድሕር ደሊኻ ኣብዚ ከይድካ ፕሪንት ትብላ። ሕጂ ከምዚ ትርእየካ ኣላ፣ ከምዚ እያ ክትወፃልካ ማለት እዩ። ሕጂ ፕሪንት ትብላ፣ ፕሪንተር ጠብዓ ናትካ ክትትልዎ ከሎ ፕሪንት ትሕሪልካ ፕሪንት ትገብረልካ ማለት እዩ። ኦኬ፣ እንታይ ንግበር? መንሽሙ ወዲእና ኣለና። ኣብዚ ናይ ማይክሮሶፍት ወርድ ናይ ኣፕሊኬሽን። ሕጂ ኤክሰል ከዓ ንርኣያ፣ ማይክሮሶፍት ኤክሰል። እዚ ንምንታይ እዩ? ካልእ ሰብ ብዙሕ ሰብሲ በዚ ጥቀመሉ ስለ ዝኾነ፣ ዝበዝሕ ሰብሲ እዚአን ይጥቀም፣ ዘን ማይክሮሶፍት ወርድን ኤክሰልን። ኦኬ፣ ኤክሰል ከዓ ንርኣያ። ኤክሰል ድማ በይ ንረኽባ? ማይክሮሶፍት ኤክሰል ከምታይ እያ? ጠብዓን ከም ዝበልክዎ ኣፕሊኬሽን ብጣዕሚ ኣሽሓት እዩ፣ ብዙሓት እዩ፣ ብዙሕ እዩ። ግን እቲ ዘድልየካ ኢኻ ትጥቀም ማለት እዩ። እቲ ዝበዝሕ ሰብ ዝጥቀመሉ ግን እዚ እዚታት እዩ ማለት እዩ። እዚ ሕጂ ዝገበርናዮ ካልእ ከ ኣሎ። ኦኬ፣ ማይክሮሶፍት ኤክሰል ከ እንታይ እያ? ኣብዚ ክንረኽባ ንኽእል፣ ኣብዚ ክንረኽባ ንኽእል። ኣብዚ ኦል ኣፕ ኢልና ንኸይድ ምሽ? ኣብዚ ሽዑ ንኸይድ፣ ኣብዚ ታሕቲ ንኸይድ። ካብ ማይክሮሶፍት ኦፊስ እያ እዚኣ 2013 እምበር ሕጂ 2016 በፂሖም ኣለዉ። ኣብ 3 ዓመት ገሊኦም ዝውፅኡ 2019 ኣውፂኦም ይውፅኦን ኣይፈለጥኩን። ሕጂ ማይክሮሶፍት ኤክሰል ንኸፍታ፣ በዚ ክንረኽባ ንኽእል ኢና ማለት እዩ። በዚ ረኺብና ምስ ከፈትና ኣብዚ እንድሕር ደየላ፣ ኣብዚ ታሕቲ እንድሕር ደየላ እንታይ ንገብር? ራይት ክሊክ ጌርና ነዚኣ ፒን ቱ ታስክ ባር፣ ታስክ ባር እዩ ዝበሃል እዚ ታሕቲ፣ ፒን ንብላ ማለት እዩ። ወይድኹምኒ ፒን ንብላ ኣብዚ ሽዑ ኩሉ ግዜ እዚ ንረኽቦ ማለት እዩ። ሕጂ እንድሕር ዓፂናያ ፒን እንድሕር ኢልና ነርና ኣብዚ ኣላትና ማለት እዩ። ኣብዚ ምኻድ ኣየድልየና። ኣብዚ ንህለትና ንኸፍታ በዚ ጌርና ማለት እዩ። ሕጂ እዚ ማይክሮሶፍት ኤክሰል ናይ ማይክሮሶፍት እዩ። ከምታ ማይክሮሶፍት ወርድ ሓንቲ እታ ካምፓኒ ሓንቲ እዮም ዝሰርሕዎ። ፅቡቅ ናቱ ዘለካ ብሓንሳእ እዩ ከማን ዝሽየጥ። ተደሊኻ በበይኑ ትዕድጎ፣ ተደሊኻ ብሓንሳእ ትዕድጎ። በስ ሓደ ስድራ ቤት እዮም ዝብልዎ፣ ፋሚሊ ስድራ ቤት ምስቲ ማይክሮሶፍት ወርድ ማለት እዩ። ሕጂ እንድሕር ኣስተባሂልኩምሉ ዳርጋ ሓደ እዚ ኢንሰርት ፔጅ ላይኣውት ኩሉ እዚ ሓደ ኣብቲ ዘለካ ኣይቀይርዎን ማለት እዚ ምእንትን ሰብ ከይደናገር ኢሎም ሓደ ገዲፎሞ ማለት እዩ። ሕጂ እዚ ከ እንታይ ትገብረሉ? እዚ ማይክሮሶፍት ኤክሰል ንብዙሕ ኢኻ ትጥቀመሉ ድማ። እዚ ግን ካብቲ ቀሊል ነገር ክትጥቀመሉ እንድሕር ደሊኻ፣ ሕጂ ንኣብነት ኣበይ ትሰርሕ? ንኣብነት ኣብ ናይ ስራሕካ ክትጥቀመላ ደሊኻ እዚኣ ማይክሮሶፍት ኤክሰል ስራሕካ ሰሙን ሰሙን ሲ ፔይቸክ ክንደይ ከም ትገብር ዘለኻ ከም ዝበልክዎ ንብዙሕ ነገራት ኢኻ ክትጥቀመላ ትኽእል። ግን ካብቲ ሓደ ክትጥቀመላ ትኽእል ሓንቲ ነገር እሞ ንውሰድ ሽዑ ንርእዮ። ስራሕ ትሰርሕ ሕጂ ንኣብነት ስራሕ ትሰርሕ ኣለኻ፣ ሓንሳ ሓንሳእ ዝያዳ ሰዓታት ትሰርሕ፣ ሓንሳ ሓንሳእ ድማ ኖርማል ሰዓታት ትሰርሕ። ሕጂ ክትፈልጥ ደሊኻ ኣብቲ ስራሕካ ሲ ክንደይ ክመፃካ እዩ እቲ ፔይቸክ፣ እቲ ደሞዝካ ማለት እዩ። ሰሙን ሰሙን ናይ ሰሙን ሲ ክንደይ ክመፃካ እዩ። ሕጂ እንታይ ንገብር ኣብዚኣ ኣብታ መጀመርያ እንታይ ንገብር? ሰዓታት ዝሰራሕካዮ ሰዓታት ኣበላ እዚኣ ሰዓታት ዝሰራሕካዮ። ኦኬ፣ ኣብዚኣ ድማ ደሞዝካ ክንደይ ኢኻ ትኽፈል ደሞዝ ንበል። ሰዓታት ምሽ ኣብዚ ኢልና፣ ኣብዚኣ ድማ ደሞዝ ክንደይ ትኽፈል? እወ፣ ሰዓታት ክንደይ ሰሪሕካ፣ ኣብዚ ድማ ንሰዓት ንሰዓት ክንደይ ትኽፈል? ንሰዓት ክንደይ ትኽፈል? ኣብዚኣ ድማ ዝያዳ ዝያዳ ሰዓታት፣ ዝያዳ ሰዓታት ዝሰራሕካዮ ማለት እዩ። ሕጂ ዝያዳ ሰዓታት ዝሰራሕካዮ፣ ኣብዚኣ ድማ ደሞዝ ንበሎ ኩሉ ክንደይ ክመፃካ እዩ ደሞዝ? ደሞዝካ ክንደይ ክኸውን እዩ? ኦኬ፣ ሕጂ ናይ ክንደይ መዓልቲ እዩ? ናይ ሸውዓተ መዓልቲ እንዲኻ ደሊኻ? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ። ናይ ሸውዓተ መዓልቲ። ኣብዚኣ ደሞዝካ ኣብዚኣ ትኸውን። ሕጂ ነዚኣ እንታይ ንገብራ? ምን ሽሙ ንገብራ? ነፀልምታ ማለት እዩ። ነዚኣ ሕብሪ ክንቀይረላ ኣለና ደሞዝ ክንፈልጥ ምእንቲ። መጀመርያ ነርጉዳ። ኣብዚ ሪኢኹም ረጊዳ ሓደ። ሓረይ ከዓ ሕብሪ ክንቀይረላ ንኽእል ኢና፣ ብጫ ንገብራ እቲ ደሞዝካ ማለት እዩ። ኦኬ፣ ሕጂ እንታይ ንግበር? ቁሩብ ነዕብዮ፣ እዚ ከዕብዮ ቁሩብ ዝያዳ ፅቡቅ ገይሩ ክረኣዮ ሰብ ምእንትን ንነዕብዮ። ሕጂ ነዚ ከዕቢ ከለኹ ድማ ኮንትሮል ሒዘ ነታ ማውስ ናተይሲ ብላዕሊ ምሽ ሸረር ሸረር ዝብል ኣለዋ ንዕኡ ዝፀቕጦ ዘለኹ። ንድሕሪት እንድሕሪ መሊሰያ ይንእስ፣ ንቕድሚት እንድሕሪ ኣምፂኣ ገጅፍ እዚ። ኦኬ፣ ሰዓታት ክንደይ ሰሪሕካ? ሕጂ መዓልታዊ ትሰርሖ ዘለካ ሰዓታት ትፅሕፎ ኣለካ ማለት እዩ። ሎማዓንቲ ክንደይ ሰሪሕካ? 8 ሰዓት ሰሪሕካ ሎማዓንቲ፣ 8 ሰዓት ሰሪሕካ። ሕጂ እዚ ድማ ኣብ ማእከል ክኸውን ደሊናዮ እዚ። ሕጂ ፅቡቅ ይረኣየኩም ኣሎ ዕብይ ዝበለ ምሽ? ብሕልፊ ብቴሌፎን ኣትዩ ዘሎ ሰብ ይሽገር እዩ፣ ይደቆ። ሕጂ ሓይሽ ምሽ? ኦኬ፣ እዚ ሕጂ ብጎኒ ኮይኑ ማእከል ክኸውን ደሊናዮ እዚ ፅሑፍ ከመይ ንገብር? ኣብዚ በዚ ላዕሊ በዛ A ዝብል ዘሎ፣ A ድማ እንታይ እያ? እታ ሽማ ነታ ኩላ ማለት እዩ። ነዛ ኩላ ሽማ A እያ ሽማ። እዚኣ B ሽማ፣ እዚኣ C ሽማ፣ እዚ ኩሉ ክሳዕ ታሕቲ ትኸይድ ማለት እዩ። ኦኬ፣ ንጎኒ ABCD እንዳበለ ከይድ፣ ንታሕቲ ድማ 1 2 3፣ 1 2 3 4 5 እንዳበለ ከይድ። ኦኬ፣ ሕጂ እዚ ማእከል ክመፅእ ደሊናዮ። እዚ ቁፅሪ ሲ ኣይደለናዮን፣ ወላ ቁፅሪ ወላ እዚ ከማን ኣብ ማእከል ክመፅእ ደሊናዮ ከየሸግረና ክንሪኦ። ሕጂ ብቐሊሉ እዚኣ ኣብዛ A ፀቒጥና ኣብዚኣ ንፀቅጥ። ኣብዚኣ እዚኣ ማእከል ግበርለይ ማለት እዩ። ምሽ ዓንተወይ ርኢና ነርና ማይክሮሶፍት ወርድ፣ እዚኣ የማን ግበርለይ ኩሉ፣ እዚኣ ማእከል ግበርለይ፣ እዚኣ ፀጋም ግበርለይ። ሕጂ ማእከል ደሊና ኣለና ንሕና፣ ማእከል ጌርናያ። ሕጂ ነዚታት ከ ነዚ ኩሉ ከማን ማእከል ንግበሮ። ነዚ ኩሉ ድማ ብሓንሳብ ፀቒጥና ማእከል፣ ኩሉ ማእከል ኮይኑልና ማለት እዩ። ኦኬ፣ ሕጂ እንታይ ንገብር? ኦኬ፣ እንታይ መብዛሕትኡ ኩሉ ግዜ እንታይ ንገብር? ምሽ ማይክሮሶፍት ወርድ ፅሒፍና ጌርና ኣለና ወይ እዛ ኤክሰል ወይ ዝኾነ ዶኩሜንት ክንከፍት ከለና ኣብ መንጎ እንታይ ትኾነና? ኮምፒውተር ምሽም ትውድኣና፣ ባተሪ ትውድእ ወይ ኤሌክትሪክ ክኸደና ወይ ጠጠው ትብል። ሕጂ እቲ ስራሕና ኩሉ ጠፊኡ ማለት እዩ። ሕጂ እዚኣ ሴቭ ኣይገበርኩን ድማ ሴቭ ብትግርኛ ዝደሓን ወላ ሴቭ ንበሎ ክትቐምጦ ማለት እዩ። ሴቭ ንበሎ። ሴቭ ስለ ዘይገበርክዎ እንድሕር ሕጂ እዛ ኮምፒውተር ትጠፍእ ነራ ኩሉ ዝሰራሕክዎ ምጠፍኣኒ። ሕጂ ክንደይ ሰሪሕና ማለት እዩ? 15 ደቂቕ። ናይ 15 ደቂቕ ፀገም ኣይኮነን። 10 ሰዓት ኮፍ ክትብል ከለካ ኸ ሴቭ እንድሕር ዘይጌርካዮ ፀኒሕካ ኩሉ ጠፍኣካ ማለት እዩ። ኤሌክትሮኒክ ስለ ዝኾነ ኣብቲ ሜሞሪ፣ ኣብቲ ሃርድዌር፣ ኣብቲ ሜሞሪ እዩ ዘሎ ማለት እዩ። ከም ኤሌክትሪክ እዩ ዘሎ እዚ። ሴቭ ክትገብሮ ከለካ ጥራሕ እዩ ዝፀሓፍ ናብቲ ሃርድ ድራይቭ። ሕጂ ነዚ ሃርድዌር ሪኢኹም ዓንተወይ ተማሃርና ይመፃና ኣሎ ማለት እዩ። ሕጂ ኣብኡ ኣብታ ሃርድዌር ንዕናይ እሞ ኣብኣ ንኺድ። ሃርድዌር ንኺድ እሞ ኣበላ ሃርድዌር፣ ምክንያቱ ብተግባር ከርእየኩም ደልየ ነው። ዓንቶይ ገሊፅናያ ጥራሕ ሓሊፍና ኣለና። ሕጂ ግን ብተግባር ንሪኦ ኣለና። ብተግባር ሲ ሃርድዌር ኢሜጅስ ኦኬ፣ ብተግባር ንሪኦ ኣለና። ሕጂ ንሄለኩም ምሽ ኣብዚ ንሄለኩም ኣብዚኣ ሕጂ ንክፈታ እሞ እዚኣ ሕጂ እዚ ኦኬ፣ ድሓን እዚ ንጠቀም፣ እዚ ንጠቀም እሞ እዚ ንጠቀም። ፀገም ኣይኮነን እዚ። ኦኬ፣ እዚ ንጠቀም። ሕጂ እዚኣ ሪኢኹማ፣ እዚኣ እታ ሜሞሪ ናቱ ማለት እዩ። ሜሞሪ ከዓ እንታይ ማለት እዩ? ግዜያዊ ማለት እዩ። ኤሌክትሮኒክ እዩ። እዚ ምስታ ኮምፒውተር ይሕዘልካ እዩ ኩሉ እቲ ኢንፎርሜሽን። ሕጂ ኣብዚኣ እዩ ዘሎ ማለት እዩ። ይሕዘልካ እቲ ኢንፎርሜሽን፣ ግን ተጥፊእካ ምስኡ ካላስ ጠፊኡ ማለት እዩ። ኤሌክትሮኒክ እዩ፣ ትንሽ ኣይተፃሓፈን ኣሎ። እዚ ግን እቲ ሃርድ ድራይቭ ናታ ማለት እዩ። ኣብዚኣ ትፅሕፎ። ሕጂ ጠብዓን እዚ ቀስ ብቀስ ክርዳኣና እዩ። በስ ከም ምንሽሙ ክጥቀመላ ኢለ እዚኣ ከም ዕድል ረኪብና ከለና ክጥቀመላ። ሕጂ ኣብቲ ሃርድ ድራይቭ ክንፅሕፎ ደሊና፣ ኣብዚ ክንፅሕፎ ደሊና። ኣብዚ እንድሕር ፅሒፍካዮ ኣይጠፍእን እዩ። ዋላ እታ ኮምፒውተር ኣጥፊእካያ ቋሚ ማለት እዩ። ባዕልኻ ክትድምሶ ኣለካ። ኣብዚ ግን ንግዜ እዩ ዘስርሓካ ዘሎ። ንምንታይ ከምኡ ገብርዎ? ክቅልጥፈካ ምእንቲ። ኣብዚ ብጣዕሚ ቅልጡፍ እዩ ማለት እዩ። እዛ ሜሞሪ ቅልጡፍ እዩ። ኣብዚ ግን ጠብዓን ኣብዚ እንድሕር ጌርካዮ ክትሰርሕ ኣይትኽእልን ኢኻ። ከምዚ ቀልጢፍና ንፅሕፎ ዘለና ገለመለ ክንሰርሕ ኣይንኽእል ኢና። ኦኬ፣ ሕጂ ኣብዚ ንሰዓት ክንደይ ንኽፈል? 8 ሰዓት ንሰርሕ፣ ንሰዓት ክንደይ ንኽፈል? ብዶላር እንድሕር ቆፂርናዮ ሕጂ 15 ዶላር ንኽፈል ንበል ንሰዓት። 15 ዶላር፣ 15 ዶላር ንኽፈል ንሰዓት። ሎማዓንቲ ክንደይ ሰዓት ሰሪሕና? ዝያዳ ንኣብነት 2 ሰዓት ፅንሑ ስርሑ ኢሎምና፣ 2 ሰዓት ሰሪሕና ሎማዓንቲ። ደሞዝና ነታ መዓልቲ ሲኣ ሽዑ ክንደይ ይኸውን? እንታይ ንገብሮ? ኦኬ፣ ክልተ ዓይነት መንገዲ ኣለና። ብብርቱዕ ክንገብሮ ንኽእል ኢና። ማለተይሲ እቲ ሰብ ብቐሊሉ ዘይርድኦ ወይ ድማ ብዙሕ ፍልጠት ዘድልየካ ሓደ መንገዲ ኣሎ። ፎርሙላ ዝበሃል ኣሎ። ፎርሙላታት ዝታት ትገብር፣ እሱ ድማ ከዳነግሮ እዩ ሰብ። ግን ዝቐለለ መንገዲ ግን ንድምር ማለት እዩ። ንድምሮ እቲ ምን ሽሙ። ሕጂ እንታይ ንገብር? ብዝቐለለ መንገዲ ምር ካልእ ዳሕራይ ኣብቲ ኮርስ ክልተ ገለ ክንኣቱ ከለና እሱታት ክንኣትዎ ኢና እንሻላ። እቲ ፎርሙላታት እቲ ነትን ኣዛሚድካ፣ እዚ ግን ናይ ቀሊል ስለ ዝኾነ ቀሊል ክርድኦ ሰብ ምእንትን እንታይ ንገብር? ደሞዝ ነይታ መዓልቲ እቲኣ ነዚኣ ንድምረን ማለት እዩ። ከመይ ጌርና ንድምረን? ሕጂ ደሞዝ ነይታ መዓልቲ እቲኣ ጥቃኣ ንግበራ። ኣብዛ B ዘላ ደሞዝ ንግበራ፣ ነእትወላ። ራይት ክሊክ ጌርና ኣብዚ ኢንሰርት ንብላ ኣለና። ኢንሰርት። 20 ደቂቕ ጌርና ኣለና ያ ጀማዓት ልኸይር። ሳልሰይቲ ደርስ ኣብዚኣ ወዲእና ኣለና ማለት እዩ።